በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት ብድንግልና ስጋን ብድንግልና ነፍስን ጸንዐት ክብርት አዲና ቅድስት ድንግል ማርያም ዝገበረቶ ተአምራት እዚዩ ጸሎታን በረከታን ምሕረት ፍቅር ወዳን ምሳናን ዘለዓለም በሐቂ ጸንዑ ይንበር ሓደ ነጋዲ መገዲ ኢየሩሳሌም ሒዙ እናኸደ ከሎ ኣብ ምድረ በዳ ሓምዳ በጽሐ ወራሓቱ ሓጋይ ነበረ እዛ ዓለት እዚኣ ኣዴና ቅድስት ድንግል ማርያም ካብ ፍቁር ወዳ መድኃኒ ዓለም ጐይታና ኢየሱስ ክርስቶስ ናይ ምሕረት ቃል ኪዳን ዝተቐበለትላ ዓባይ ዕለት የካቲት 16 ነበረት። ኣብዛ ዓለት እዚኣ ካብ መቖት ፀሓይ ዝተላዕለ ኩሎም ነጋድያን ቀልቦም ክሳዕ ዘጥፍኡ ፀሓይ ኣዝያ መራር ነበረት። ሽዑ እዚ ነጋዲ ብገጹ ኣብ ምድሪ ወደቐ፣ ንነፍሱ ድማ ቀበፃ ከም ሬሳውን ኮነ። ኣብቲ ግዜ እቲ ክብርቲ ኣዴና ቅድስት ድንግል ማርያም ብፍጥነት መጺያ ብሓይሊ ናይ ፍቁር ወዳኢ ብኢየሱስ ክርስቶስ ካብ ድቃስካ ተንስእ፣ ንኣኻን ነዞም ምሳኻ ዘለዉ ነጋድያንን ሞቖት ናይ ፀሓይ ካኣይ ክቐርበኩምን ይበለቶ። ሞቖት ናይ ፀሓይ ምእንቲ ከይቃጽሎም ሓንቲ ብርህቲ ደመና መጺያ ኣጽለለቶም። መሊሳ ድማ ብሰለስተ ምንጭታት ዝውሕዝ ናይ ጸባ ምንጪ ኣርኣያቶ። ኩሎም ነጋድያን በዚ ናይ ጸባ ፈለግ እጓዓዙ ነበሩ። ነጋድያን ብጾትካ በዚ ናይ ጸባ ባሕሪ እዮም ዝመላለሱ ዘለዉ። ንሳ ኸኣ ካብኣቶም ኣይትፈለ በለቶ። ሽዑ ብቕጽበት ብትእዛዝ ክብርቲ ኣዴና ቅድስት ድንግል ማርያም ተንሲኡ ጸንዐ። ነዝ ተዛሪባ ካብኡ ተሰወረት። ንውሉ እግዚኣብሔር እናመስገነ ብዛዕባ ዕብየትን ተኣምራትን ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ዝጸንዐት ክብርቲ ኣዴና ቅድስት ድንግል ማርያም እናሓሰበን እናተደነቐን መገዱ ቐጸለ። ብጸሎትን ኣማላድነትን ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ጸንዐት ክብርቲ ኣዴና ቅድስት ድንግል ማርያም ድማ ብሰላምን ብዘይገለ ድኻምን ኢየሩሳሌም በጽሐ። ጸሎታን በረኸታን ምሕረት ፍቁር ወዳን ምስ ኩላትና ህዝበ ክርስቲያን ይኹን ኣሜን። Thank you.